ካልኣይ እብረ እንዲና ክንኣቱ፣ ቅድሚ ካልኣይ እብረ ግን ሕክያ እብረ ዝበሃል ከ ኣሎ። ሕክያ እብረ ንመድረኽ መብረ። ኣነ ዝበዝሕ ኣብዚኣ ክዕለኒ ጸኒሑ ኦሬን ዓርከይስ፣ ኣሪ ሓወይ፣ እታ ናይ ጋዜጠኛታት ትደግማስ ማራ እንድያ ደስ ትብለኒ፣ እሳ እባ ግበረልና ኢልኒ። ብናቱ ጠለብ እሳ ዳልዋ እየ። ብድሕሪኡ ጆክ ኣለኒ። እሳ ሕጂ ብናቱ ጠለብ እያ። ኣብኡ ኩሉ ከኣ እባ ከይረሳዕኩልኩም ከኣ ብሞባይል ከኣ ምስኣል ኣይፍቀድን እዩ። ነቲ ናይ ዲዛይን ንጆክ ወላ ሓንቲ ጸገም የብሉ። ጆክ ሰኣል ሽግር የለን። ኮፒራይት ሪዘርቭድ። ሃሽታግ ኣሬ ሃኮስ.com። ጽቡቕ። ናይ ጋዜጠኛታት ከምቲ ኩሉ ግዜ ኣብ ዝተፈላለየ መድረኽ ዝዕልሎ ማራ እንዳይ ኬፍ ትበና ሓቂ ሓይሽ ከኣ ኣይመንዋን እዩ ዋላ ነታ ዕላል። ካብቲ ትሪኦ ትዕዘቦ ስለ ዝኾነ ከኣ የሐጉሰካ። መበገሲ ናይዛ ስራሕ እዚኣ ዜና ስለ ዝከታተል ኣነ ብዝተፈላለየ ኣጋጣሚ መጀመርያ መበገሲ ናይዛ ዕላል እዚኣ ናይ ጋዜጠኛና መሓመድ ጅምዕ ኣዝየ ዘኽብሮም ነቲ ፕሮፌሽን ናቶም ናይ ኩሎም ብኣያ እያ ትጅምር። ደሓር ናይ ሓይሎም በረቐ እናበለት ትኸይድ። ቅድሚኣ ግን ቀዳመይቲ ዘቕርባ ናይ ትምኒት ፍስሃ እያ ሪፖርታጅ። በዓል ትምኒት ገለ ቀደም ይረኣያን እየን ነይረን። ክትጅምር ከለኻስ ብሪፖርት እንዲኻ ትጅምር፣ ደሓር ነቲ ዜና ትሕልፎ። ሃቦሮ ጻዕዳ፣ ሃቦሮ ጸሊም ልምዓታዊ ንጥፈታት ተኻይዱስ ነዚኣስ ብሪፖርት ክትሕልፈልና ደልያ። ሕራይ እምበኣርከስ ዝኸበርኩም ተኸታተልቲ፣ እዚ ትከታተልዎ ዘለኹም ናይ ውሽጢ ሃገር ዜና እዩ። ሕጂ ናብ ጋዜጠኛና ትምኒት ፍስሃ ከብለኩም እየ፣ ጸብጸብ ኣለዋ። ትምኒት መጽያ። ሰላም፣ ከመይ ጸኒሕኩም? ነበርቲ ሃቦሮ ጻዕዳን ሃቦሮ ጸሊምን መንግስቲ ብዘሰላስሎ ዘሎ ልምዓታዊ ምስልሳላት ኣብ መነባብሮኦም መሰረ ከም ዝረኸቡ ኣቶ ሃጂ ሃሰን ሓቢሮም። ሕጂ ኣስተውዕሉ፣ ምቅብጣር ኣለዎ ኣብቲ ሽማት ገለ። ኣቶ ሃጂ ሃሰን ንኤሪና ኣብ ዝሃብዎ መብርሂ፣ ቅድሚ ሕጂ ማይ ንምምጻእ ንኣስታት 5 ሰዓት ይጓዓዙ ከም ዝነበሩ፣ ኣብዚ እዋን እዚ ግን ኣብ ውሽጢ 5 ደቂቕ ማይ ክረኽቡ ምኽኣሎም ኣብ መነባብሮኦም መሰረ ከም ዝረኸቡ ተወሳኺ ይገልጹ። ነዚ ተዋዲድሎም ዘሎ ልምዓታዊ ምስልሳላት ድማ ብዝግባእ ክጥቀምሉ ምዃኖም ድልውነቶም ኣረጋጊጾም። ኣማኑኤል ክፍሎም ንዘዳለዎ ጸብጻብ ትምኒት ፍስሃ። ኣነስ የቐንየለይ። ሕጂ ንትምኒት ሓፍተይ ክቐርጻ ከለኹስ ከምዚ እንዳቀባጠረት ተንብቦ ዘላ ዜና ኮይኑ ይስምዓና። ሓቂ ሓይሽ። ሽዑ ስዒባ መን እያ ትመጻና? ትዝክርዋ እንድሕር ኮንኩም፣ ጽጋሃና ገብረ ገርግሽ ቀደም ንኣሽቱ ከለና ኣብዚኣ ጸጉራ ኦክስጅን እያ ትገብረለን ነይራ። ንከምዚኣ ጥርንፍ እያ። ዋላ ትተሓዛ እኮ እየ ደይርስዖ፣ ኣነስ ከኣ ደይርስዖ። ባህ እንዲ ዝብለኒ። ናይ ጽጋሃና ሓንቲ እያ፣ እታ ሪፖርት እያ፣ እታ ካብ ውሽጢ ሃገር ናብ ናይ ደገ ክንሰግር እንዲና፣ ነዚኣ መሰጋገሪት ጥራሕ እያ ሒዘያ እታ ዝበዝሕ። ዜና ናይ ውሽጢ ሃገር ወዲኣስ ናብ ናይ ዜና ክንሰግር ኢና ክትብለካ፣ ናብ ናይ ወጻኢ ሃገር። ሕጂ ሲርየስ እያ ኸዓ፣ ተፍርሓና ነይራ እያ። ሓቂ ሓይሽ ጽጋሃና ሓፍተይ፣ ዋላ ትርእይኒ ትህልዊ፣ ዋላ ሓንቲ ሕጂ ጎቢዘ ስለ ዝኾንኩ ጸገም የብሉን። ሕራይ እምበኣርከስ ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ናብ ናይ ዜና ወጻኢ ሃገር ክሳዕ ንምለስ፣ ኣብ ዘለኹምዎ ጽንሑ። ኣብ ዘለኹምዎ ጽንሑ። ዋላ ኣሮን ተባሃል፣ ዋላ ሰመረ፣ ዋላ ባትሴባ ተባሃል፣ ኣይትንቀሳቐስን ኢኻ። ምናልባሽ፣ ኣሮን፣ ኣቤት፣ እታ ክስታይ ባልዕላ። ጽጋሃና። ምስ መጸት ጽጋሃና ዜና ወጻኢ ሃገር ሒዛ፣ ፐርሚሽን ጽጋሃና፣ ፕሊስ። ቴንክ ዩ ኢልካ ኢኻ ትኸይድ። ስዒቡ ዝመጻና ጋዜጠኛ፣ ጋዜጠኛና መሓመድ ጅምዕ ናይ ትግረ ሒዙ እንድዩ ዝመጻና። ናይ መሓመድ ጅምዕ ሓወይ፣ እቲ ፍሉይነት እንታይ እዩ? ሰለምታ ናይ ዓይኒ ብዙሕ የለን ምንቅስቓስ። ምሽ ዝበዝሕ እዋንስ ኣብ ነብሲ ወከፍ ተወሰነስ ሰለም ንብል ኢና፣ ዓይንና ሰለም ኣይብልን እዩ። ናይ ውሽጢ ሃገር ቅድም ክነግር እዩ። ኣሰላሙ ዓለይኩም። ኣገለ ሓምስ ወክለ ኤርትራውያን ሰኒ ወሲያምኩም እገል ባርናምጅና ባርናምጅ ኣወጣጠሎም። ፊት ንፊት እንድሕር ኣለኻ ከምዛ ምስ ካሜራ ዘለኹዋ ንጎኒ እንዳደቀሰ ይኸይድ፣ እስኻ ከኣ ምስኡ ትድቅስ። ሽዑ መሓመድ ጅምዕ ትኽ እዩ ዝብል፣ እስኻ ቀኒንካ ትጸንሕ። ኣነ ድየ እንታይ ደኣ ትዕርያ። ናብ ዜና ወጻኢ ሃገር ክንሰግር ኢና ክብለና ሕጂ። ሓይሳብ መተቕበላትና ኣኽባር ዓድና ከለስና ኣኽባር ኻርጅ ሰጥ ኢሉ እዩ ዝብለና። እዚኣ ኻርጅ ክሳብ ትመጽእ ጸር። ዜና ወጻኢ ሃገር መጽያ ኣብ ኮርያ ቢንቶ ዕልቕልቕ ኣጋጢሙ ነዚኣ ብሪፖርት መሰረት ከሕልፋ እዩ። ጅምር። ቅብለት ኮርያ እግል 13:15 ቢንቶ ፈረሰ እግል ትሬንታ ሰባን ሸረተ ታወቅዕ እግራ ተሰብራይ ሸርሓው። ኣነ ርኢኻ ኣለኻ፣ ዋላ ኣብ ቋንቋ ትግርኛስ ክእትወኒ ደልየ እየ ዘን እሸርሓው፣ ሓበራው፣ ኢትኣምር፣ ኬፍ ኣሎ ያ ቋንቋና ሃብታም እዩ ትግረ ምግልን። ኣብ መወዳእታ ይዓጽወልካ። ሓይሳብ መተቕበላትና ኣኽባር ዓድና ወኣኽባር ኻርጅ ኸለስና፣ ሽኩረን ጀዚራ እብለካ። ሽኩረን ከኣ ንብሎ ንሕና ንመሓመድ ጅምዓ ሓወይ፣ የቐንየለይ። ጽቡቕ። ኣኸቲሉ መን እዩ ዝመጻና? ጋዜጠኛና ኢሳቕ መሓሪ። ዋ ዋ ኣሎ ዶ ኢሳቁ? ክገርመካ ኣነ ማራ እዮም ዘሐጉስኒ ናይዚ ናይ ዓድና። ኣጋጣሚ ኢሳቅ መሓሪ ኣብ ናይ ፌስቲቫል ኤክስፖ 2016 መድረኽ እንዳመራሕኩስ ነዚኣ ዜና ባዕሉ ብቐጥታ ተኸታቲልዋ። ኣሲ ብቐረባ መፂኡ ቀሪባስ መፂኡ ነቲ ኮኦርዲኔተር ናትና ስምዓኒ እንዶ ኤልያስ ኢልዎ። ኣቤት። እዚ ናይ ጋዜጠኛታት ገለ ዝደግም ዝብልዎ እዚ መበል ክንደይ የቕርባ ኸውን ኢልዎ። ሕጂ ክመፅእ ኢልዎ። እንጆይ እኮ ይገብራ ደሊ። ኣነ ከይፈለጥኩ ነታ ዜና የሕልፋ። ኢሳቅ መሓሪ ከዓ ብድሕረይ። ሓንሳ ሓንሳ እቲ ፕራክቲካል ጆክ ኬፍ ኣለዎ። ሓፍተይ ከዓ ኩሉ ግዜ ትስከፍ እያ። እዞም ጋዜጠኛታት እንታይ ይብሉኻ ክኾኑ? ፌስቲቫል ከዓ መፂኣ ነይራ። ምሽ ከምዚ ብድሕሪ መድረኽ ኮይና እንዳሰኣለትሲ ልክዕ ናይ ኢሳቅ መሓሪ ዜና እናንበብኩ እኳ ንኽውን ተመፀሲ ኢሳቅ መሓሪ ሪከርድ እናበለት ኣብ ኣኸላ ኣትያታ። ሕጂ ኢና ዝጠፋእና ዝዓይነቱ ማለት እዩ። ምኽንያቱ ሕሰቦ እሞ ንስኻ እንዳተሰከፍካ ኢሳቅ ክትሪኦ ከለኻ ባይዘወይ ፅቡቕ ዝኾነ ክስታይ ዘለና ሓይሎም ብረኸሞ ዓርከይ እዩ። ኣረ ዓርከይ ካልኣይቲ ክንደግመላ ኢና ነዚኣ ዜና ኣላ ናይ ሓይሎም ከኣ ኣላ። ኢሳቅ መሓሪ መጻእካ። ናይ ውሽጢ ሃገር ዜና እየ ቅድም ክነግር። ሰላም፣ ከመይ ጸኒሕኩም? ኣብ ከተማ ደቀምሓረ ዝካየድ ዘሎ ልምዓታዊ ምስልሳላት ኣብዚ እዋን እዚ ብዝተዓጻጸፈ መልክዕ ይቕጽል ከም ዘሎ ካብቲ ቦታ ዝተፈነወ ዜና የረድእ። ኣለሲ ክስታይ ክቆርጸና ስለ ዘይደሊ እምበር ቅሬታ ምባል ጠፊኣት ኣይኮነን። ኢሳቅ መሓሪ ኣነ ቁም ነገር። ሕራይ እምበኣር ከስ ዝኸበርኩም ተኸታተልቲ፣ እዚ ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ናብ ዜና ወጻኢ ሃገር ክሳዕ ንምለስ ኣይተርሕቆ። ኪኻሎ ኣይተርሕቆ፣ ኣይነርሕቕን። ኣብ መንጎ ትቕጽል። ዜና ወጻኢ ሃገር። ኣብ ከተማ ባግዳድ ክካየድ ብዝቐነየ ቦምባዊ መጥቃዕቲ ኣብዚ እዋን እዚ እቲ ቁጽሪ ናይ በርጌስ ናይ ቁሱላት ብርክት እናበለ ይኸይድ ከም ዘሎ፣ 24 ሰባት ቆሲሎም፣ 27 ሰባት ሞይቶም። ባዕልኻ ትቕጽላ ወይለከ። ኣስርዳእና እዩ፣ ኩላትና እንድሕር ተሰሪቕናስ ከመይ ንብል? እዚ ናቹራል ትሩዝ ስለ ዝኾነ፣ ሕራይ እምበርከስ ክቡራት ተኸታተልቲ፣ ናይ ሎሚ ዘዳለናዮ ዜናዊ መሰናድኦና እዚ ክትከታተልዎ ዝጸናሕኩም ነይሩ። ናብ ካልእ መደብ ነስግረኩም። ልዋም ለይቲ፣ ኣዕጻ ኬፍ ኣሎ፣ ልዋም ለይቲ፣ ጣዕ። እዚኣ ሰሚዕኻ በጥ ኢልካ ትድቅስ ፈንሸሊና። ሓይሎም በረቕ ዓርከይ መጻካ ካብ ዕዳጋ ኣሕምልቲ ጎዳይፍ ሪፖርታጅ የሕሊፍዋ። ኣጋጣሚ ኸኣ እንታይ ኮይኑ እየ ኣድሂበላ፣ ጎዳይፍ ስለ ዝነበረ ገዛውትና ሽዑ። ዕዳጋስ ብጀካ ቀዳምስ ቀዳምን ረቡዕን ክኸውን ተባሂሉ ሓሳብ ነይሩ። ነዚኣ ልክዕ ካብታ ዕዳጋ ኣሕምልቲ ኩዳር ናይ ጎዳይፍ ኣብ ውሽጢ ኣትዩ እዩ ዘሕልፋ ነይሩ። ሕጂ ምስ ኣክሽን እዩ፣ ምስ ክሊፕ እየ ክርእየኩም። እዚ ዘለናዮ ቦታ ዕዳጋ ኣሕምልቲ ጎዳይፍ እዩ። ኣብዚ እዋን እዚ ነበርቲ ምምሕዳር ከባቢ ጎዳይፍ ሰሙናዊ ኣስቤዛ ኣብ ምግባር እዮም ዝርከቡ። በዚ ኣጋጣሚ እዚ ድማ ካብ ሎሚ ንየው ጀሚሩ ዕዳጋ ቀዳምን ረቡዕን ክኸውን እዩ። ሓይሎም በርቀ ካብ ኣይነግርን እዩ ቁልሕ ኢሉ። ዕዳጋ ኣሕምልቲ ጎዳይፍ ቅድም ቸክ ይገብር፣ ዳብል ቸክ። ክልተ መስመር ምስ ኣስመረላ እዩ ቦታ ድሕግየካ ሓይሎም። ነናቶም ቴክኒክ ኣለዎም ጋዜጠኛታትና። ናብ ናይ ወጻኢ ጋዜጠኛታት ክንኣቱ ኢና ሕጂ። ኣነ ይገርመኒ እዩ፣ ናይ ኣልጀዚራ ጋዜጠኛታት ትሪእወን፣ ገሊአን እኮ ኣብቲ ቲቪ ቀሪብካ ኢኻ ትከታተለ። ኣዝየን እየን ቅልጡፋት። ሓያት ከተሕልፋ እያ። ናይ ቀደም ዜና እዩ። ናይ ኣልጀዚራስ ዋላ እቲ ሬክላም እዩ እኮ ሃዋኺ። أهلا بكم، السلام عليكم، وعليكم السلام ورحمة الله وبركاته في الجزيرة الرياضية. حاو معمر قذافي ተኸስፋ። ኦሳማ ቢንላደን ኸረባ። ከቕልጥፍሲ ሄድላይን እያ እኮ ትህብ። እቲ ዝርዝር ምናልባሽ ዓረብ ብብዝሒ ምስ ኣጽናዕኹ ከምጽእ። ሕጂ ቅልጥፍ ማለት እዩ። ሽኩረን ኢለና ሽዑ ቀልጢፈን ዝኸዳ። ክቕልጥፍ ማለት እዩ። በንጻሩ ኸኣ ናይ ጃፓን። ናይ ጃፓን እቲ ጣውላ ከምዚ ናይ ዲጄ ትሪእዎ ዘለኹም ስፖንጅ እዮም ዝገብሩሉ፣ ድሒረ ከም ዝተኸታተልኩዎ። ሕጂ ኣብ መንጎ ቻይናን ኣሜሪካን ምሽ ናይ እገዳታት ናይዚ ታክሴሽን ነይሩ፣ 20 ሚእታዊት እቲኣ ትእግድ፣ እቲኣ ትእግድ መቸም ነናሓድሕደን እንድየን ተኣጋገዳ። ንዓና እኮ ብዙሕ ኣይጸለወና እቲ ትሬዲንግ ሲስተም ናተን። ሕጂ ንቐጽል። ኡስ! ከመይ ውዒልኩም እዩ ጃፓን? ስንድረጋ፣ ስንድረጋ፣ ትራምፕ፣ ስንድረጋ፣ ስንድረጋ፣ ቻይና፣ ስንድረጋ፣ 20 ፐርሰንት። ትራምፕ 20 ሚእታዊት ኣጊድዋ ማለት እዩ። ሕጂ ኣወዳድሩ፣ በዚ ናይ ኣልጀዚራ ረኣይዋ፣ ዓለይኩም ሰላም፣ ዓለይኩም፣ ዓለይኩም፣ ዓለይኩም ሰላም፣ ሰላም፣ ዓለይኩም፣ ክትብል ጸኒሓ፣ ንስኻ ስንድርንጋ፣ ስንድርንጋ፣ ከም ግብረ መልሲ ክብለና እዩ። ስንድርንጋ ማለት ከም ግብረ መልሲ ማለት እዩ። ገሊኡ ኣጸጋግዑለይ ደሓን፣ ካብቲ ክስታይ እየ ዝወስዶ እምበር። ስንድርንጋ በለዋ፣ ስንድርንጋ። ቻይና፣ ቻይና ከም ገሩስ ዝንድርንገባባ ትራምፕ ኢዱ እንዳመልከተ 20% እንታ ኢኳል ሓባ ኮይነና ኣለዋ ይብለካ። ሽዑ መወዳእታ ኦስ ኦስ ይብለካ ማለት እዩ። እዚ ከዓ ናይ ጃፓናውያን እዩ። ስለዚ የቐንየለይ። ሕጂ ክንቅፅል ኢና ማለት እዩ። ቀዳማይ ተርታ ትመፃና ሞዴል ስኒት ገብረ ዮሃንስ። ኣብ ዘለናዮ ሞራል ክንበን ነዘን ፍትዋት ሞዴላትና ድማ ተዓዘብቲ የለይ። ስኒት ገብረ ዮሃንስ ተኸቱላ። ሰላም ሞራል የማነ ጸጋም። ስኒት ገብረ ዮሃንስ በፂሓ ኣላ። እዚ መደብ እዚ ዲዛይነር ያስሚን ጀማል ምስ ሳምራዊት ሳሙኤል ዝቐረበ እዩ። ርሑስ በዓል፣ ርሑስ በዓል ንኩልኩም ተኸታተልቲ ኣብዚ። ስለዚ ኩሎም ሞዴላትና ብቕደም ተኸተል ተሰሪዖም ብሓንሳብ ክኣትዉ እዮም። የቐንየለይ። ድምቕ ዝበለ ጣቕዒት ነዘን ፍቱዋት ኣሕዋትና ዲዛይነራት። ብሓቂ ጽቡቕ ኣቀራርባ። የቐንየልና ዝኸበርኩም ኣቕረብቲ። ስለዚ ደጊመ ንኩሎም ተኸታተልቲ ኣብ መላእ ዓለም ኮንኩም ነዚ ናይ መደብ ናይ ፋሽን ሾው ወይ ድማ ቅዲ ክዳን ትከታተሉ ዘለኹም ደጊመ ደጋጊመ ርሑስ በዓል ክብል ይፈቱ። OTK ሓበሻ ድማ ኣዋሃድቲ ወይ ድማ ኮኦርዲኔተራት ናይዚ መደብ እዮም። ስለዚ ሕጂ እቲ ኣዝዩ ፍቱው ዝኾነ ድምፃዊ ናይ ሃገርና ድምፃዊ ኣቤል ክፍሎም ንመድረኽ ክዕድሞ እየ። ስለዚ ኣባ ሓወይ ሕጂ ክመፀና እዩ። ምክትታልኩም ኣይፈለየኒ። ርሑስ በዓል ንኹልና።